ሎማዓንቲ ብዛዕባ ሲሚንቶ ለሐጉስ ዜና ክነግረኩም እያ። ስለዚ ተኣዩ ትብሉ ተሃሊኹም እስካዕ መወዳእታ ምርኣይ ክጽበየኩም እዩ ማለት እዩ። ስለዚ ሎማዓንቲ ሶኒ ከም ምዃን መጠን፣ ሶኒ ማለት ብዙሕ ናይ ኮንስትራክሽን ኣቑሑ ክኾን ይኽእል እዩ፣ ኣብ ንብረታት ዋጋ ልቀየረሉ መዓልቲ ስለ ዝኾነ፣ ሎማዓንቲ ብሓድሽ ዋጋ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር፣ ብሎኬት ካልኦትን ሓዊሰ ለዘጋጀኽዎ ጸብጻብ ዋጋታት እኒኦ። ገዛ ኣብ ምስራሕ እትርከቡ ወይ ድማ ገዛ ንምስራሕ ኣብ ምጅማር ዘለኹም ሰባት እዚ ኩሉ ጸብጻብ ዋጋ እዚ ክጠቕመኩም ስለ ዝኽእል እስካዕ መወዳእታ ምርኣይኩም ኣይትረስዑ። እዛ ንፈልጣ እውን ላይክ ከይገበርኩም ትጅምሩ ሰባት እስካዕ መወዳእታ ከይትሪእዎ ብስሩ ከዚኹም ተውፅኡ ኣለኩም ማለት እዩ። ሕዚ ላይክ እናገበርኩም ጅምሮ፣ ሰብስክራይብ ዘይገበርኩም ላላ ሰብስክራይብ ጌርኩም ናብ 6500 ንክንኣቲ ፈጢና ኩልኹም ሰብስክራይብ ዘይገበርኩም ሰባት ሰብስክራይብ ተትገብሩ ንዓይ ዓብዪ ሓገዝ ስለ ዝኾነ፣ ብዙሕ ወግዒ ስለ ዘሕለኹ ኩሉ ግዜ ቀጥታ ናብ ፕሮግራምና ክንሓልፍ ኢና። ከዚ ንቐጽ ሰብስክራይብ። ስለዚ ሎማዓንቲ ብመጀመርያ ንሪኦ ዋጋ ቴንዲኖ እዩ፣ ካብኡ ናቐጸልና ንኸድና ማለት እዩ። ሎማዓንቲ ቴንዲኖ ናይ ቱርኪ ካብ በዓል 8 ክሳብ 16 ለሎ ህንደይ ከም ዝኾነ ምርኣይ ንቐጸል። ውሽጢ ዓዲ ትደልዩ ኩሉ ግዜ ከም ዝብለኩም ኣብ ኮሜንት ወይ ድማ ብውሽጢ መስመር ጠይቁኒ፣ ናይ ውሽጢ ዓዲ ለሎ ዋጋ ለ ክነግረኩም ይኽእል እዩ ማለት እዩ። ስለዚ ብዙሕ ሰብ ቱርኪ ስለ ዝጥቀም ቱርኪ ለ ሓሪፍ ስለ ዝኾነ ናብ ቱርኪ እየ ኩሉ ግዜ ክነግረኩም ማለት እዩ። ስለዚ ካብ በዓል 8 ክሳብ 16 ንርኢ ተለና ዘሎ ዋጋ፣ በዓል 8 ኣብዚ ሰዓት 7.10 እናተሸጠ ይርከብ። በዓል 8 7.10። በዓል 10 ድማ 1110። በዓል 10 1110። 12 ድማ 1550 እዩ። በዓል 12 1550። ስለዚ ናብ 14 ንሓልፍ ተለና ድማ በዓል 14 2150 እዩ። በዓል 14 2150 እዩ። በዓል 14 2150 እዩ። በዓል 16 ድማ ናይ መወዳእታ 2800። በዓል 16 2800። ስለዚ ብጣዕሚ ሓሪፍ ዝኾነ ዋጋ እዩ እኒኦ። ብፍላይ ኣብ መወዳእታ ነገርኩም ናይ ሓሸዋ እኒኦ። ሓሸዋ መግለጺ የብሉ ዋግኡ፣ ግን ናይዞም ቴንዲኖ፣ ሲሚንቶ፣ ካልኦት ብሎኬት ዘለዉ ዋጋታት ብጣዕሚ ቆንጆ ዝኾነ ዋጋ፣ ሓሪፍ ዝኾነ ዋጋ ትረኽቡ ኢኹም። ኣብ ሓሸዋ እዩ ንእሽተይ ወሰኽ ገይሩ እኒኦ፣ ናይ ኢለ ክነግረኩም እዩ ማለት እዩ። ስለዚ ናይ ቴንዲኖ ግና ካብ በዓል 8 ክሳብ 16 ለሎ ሎማዓንቲ ንሶኒ ማለት እዩ ለላ ዋጋ እዚኣ ትመስል። እዚኣ ኢኹም ዋጋ ትወስዱ፣ ካሊእ ዋጋ ምንም የለይ። ኣጻሪ ብደንቢ ዝሄረ ካብ ረኸብክዎ ቆንጆ ዝኾነ እዚ ዋጋ ናብ መወዳእታ ለሎ እዚ እዩ ማለት እዩ። ስለዚ ብዚኣ ተጠቒምኩም ምግዛእ ዝሓሰብኩም ሰባት ምግዛእ ትኽእሉ ኢኹም። ስለዚ ዝለዓለ ዋጋ ለሎ ኣብዚ ሰዓት 2800 እንትኾን ዝተሓተ ለሎ ድማ 7.10 እዩ ማለት እዩ። ስለዚ ንሎማዓንቲ ለገልግል ዋጋ እዩ። ኣብ ናጋ ክቕየር ይኽእል ወይ ድማ ክጸንሕ ይኽእል እዩ። ስለዚ ጠይቁኒ ብውሽጢ መስመር ደዊልኩም ብኢሞ፣ ዋትሳፕ፣ ቴሌግራም ክትረኽቡ ትኽእሉ ኢኹም፣ ወይ ድማ ላ ኣብ ኮሜንት ለጽሒፍኩም ተናግሩኒ ትኽእሉ ኢኹም ማለት እዩ። ስለዚ ለሎ ነገር ዋጋ ኩሉ እናረኣና ንኸድ ኢና። ሎማዓንቲ ዝነበረ ዋጋ ግን ናይ ቴንዲኖ እዚ ይመስል ማለት እዩ። ቀጺለ ድማ ለሕልፈኩም ናብ እንታይ ኢልኩምኒ፣ ናብ ናይ ብሎኬት ዋጋ እዩ። ብሎኬት ሎማዓንቲ ክንደይ እኒኦ ልብል ድማ ምርኣይ ንቐጽል። ሲሚንቶ እናቐነሰ ንርከብ፣ ናይ ብሎኬት ዋጋ ለ ካብዚ እናቐነሰ ንኸድ ተስፋ ይገብር። ግን ሎማዓንቲ ብሎኬት ክንደይ እኒኦ ኢልኩምኒ፣ ብሎኬት ካብ በዓል 15 ና 20 እዩ ሎማዓንቲ ነግረኩም። ኩሉ ግዜ ንገዛ መስርሒ ልኾን 15፣ 20፣ 10 ልኮን ይኽእል እዩ። ግን መብዛሕትኡ ግዜ ሰባት ዝጥቀሞ 15 ና 20 ስለ ዝኾነ ናይ ክልቲኡ ዋጋ ንርኢ ተለና በዓል 15 31 ቅርሺ፣ በዓል 15 31 ቅርሺ እናተሸጠ ይርከብ ንሓደ ፍረ ማለት እዩ። ንሓደ ፍረ በዓል 15 31 ቅርሺ እናተሸጠ ይርከብ። በዓል 20 ድማ 32 ቅርሺ፣ በዓል 20 32 ቅርሺ፣ በዓል 15 31 ቅርሺ። እዚ ይመስል ንሎማዓንቲ ለሎ ዋጋ ናይ ብሎኬት ማለት እዩ። ኣብ ዝተፈላለዩ ንእሽተይ ውስኽ ለበሉ ዋጋ እኒኦ። እዚ ግን ቆንጆ ማይ ልሰተየ ጠንካራ ዝኾነ ብሎኬት እዩ። ብጥዑይ ግዜ ዝተበለ ተሰሪሑ ዝተቐመጠ እዩ። ምንም ትደልዩ ሰባት ኣለኹም ተናገሩን ትኽእሉ ኢኹም። ዝሓሸ ዋጋ ምሳይ ስለ ዘሎ ኣየ ገዚእኹም ምውሳድ ትኽእሉ ኢኹም ማለት እዩ። ስለዚ ንሎማዓንቲ ለሎ ግና ናይ ብሎኬት ዋጋ እዚ ይመስል። በዓል 15 31፣ በዓል 20 ድማ 32 ቅርሺ ውዒሉ እዩ ሎማዓንቲ ማለት እዩ። ስለዚ ኣብ ናጋ ለሎ ቀጸልቲ ዋጋታት እናረኣና ንኸድ ኢና፣ ግን ሎማዓንቲ ለሎ ዋጋ ግን ናብ ብሎኬት እዚ ውሰዱ። ቀጺለ ድማ ለሕልፈኩም ናብ እንታይ እዩ፣ ናብ ናይ ሲሚንቶ ዋጋ። ሲሚንቶ ሎማዓንቲ ብጣዕሚ ዝገረመኒ ዋጋ እዩ። ብዙሕ ለካብ ለቐርልኩም ለ ብጣዕሚ ደንጉየ እኒኹ። ኣብ ዝሓለፈ ሰሙናት እናርኢና ነይርና። ናይ ሲሚንቶ ዋጋ ብዙሕ ይስማዕኩም እዩ ንብል ግምት እኒኒ ወይ ድማ ኣነ የቕረብኩ ወይ። ስለዚ ክንደይ እኒኦ ኢልኩም ንሲሚንቶ፣ ሲሚንቶ ናይ ሎማዓንቲ ናይ ሶኒ ማለት እዩ ለሎ ዋግኡ 1000 ቅርሺ። እመኑ ኣይትመኑ 1000 ቅርሺ ሎማዓንቲ ውዒሉ እኒኦ። ለይገዛእኩም ሰባት እንኳዕ ደስ በለኩም፣ ምግዛእ ትኽእሉ ኢኹም። ኸዚ ለ ገዚእኩም ነበርኩም ሰባት ለ ምንም 1150 ምናምን ስለ ዝነበረ ናይ 150 ቅርሺ ለዓብዪ ለውጢ እዩ። ግን ዞሮ ዞሮ ግን ካብዞም ቅድም ኢሎም ዝገዝኡ ሰባት ግን ዝሓሽኹም ንስኹም ስለ ዝኾንኩም ሲሚንቶ ግና ሎማዓንቲ ለለ ህንደይ ውዒሉ ተልኹምኒ 1000 ቅርሺ ሎማዓንቲ እናተሸጠ ይርከብ ወይ ድማ ውዒሉ እኒኦ ሎማዓንቲ ንሶኒ ማለት እዩ። ስለዚ ኣብ ናጋለ ከምኡ ክኾን ይኽእል እዩ። ተመሳሳሊ ኣብ ናጋለ ኣብ ቀፀልቲ ሰለስተ ኣርባዕተ መዓልትታት ለለ ግን ንእሽተይ ለውጢ ክፈጥር ይኽእል እዩ። ይቕንስ ዶ ይውስኽ ልብለ እናረእና ንኸድ ኢና። ግን ዘይገዛእኹም ተሃሊኹም ሰባት ኸዚ 1000 ቅርሺ ካብዚ ንታሕቲ ሰሚዕኹም ለስለ ይጠቕመኩም። 1000 ቅርሺ ብጣዕሚ ቆንጆ ዝኾነ ዋጋ እዩ። ዘይገዛእኹም ሰባት ገዚእኹም ምልኣኽ ትኽእሉ ኢኹም። ኸዚ ምስ ትራንስፖርት እንዲሁ ዓብዪ ወጪ ክኾን ይኽእል ናብ ዝተፈላለዩ ከተማታት ትግራይ፣ ግን 1000 ቅርሺ ላ ለውጢ ስለ ዝኾነ ቅድም ኢልኩም ክትገዝእዎ ዝነበርኩም ቅርሺ ያው ስለ ዝኾነ ገዚእኹም ክትልእኹ ትደልዩ ናብ ዝተፈላለዩ ከተማታት ትግራይ ኣናጉርኒ። ስልከይ ኣብ ናይ ኮሚኒቲ መጀመርያ ከቕምጠልኩም እያ፣ ብኢሞ፣ ዋትሳፕ፣ ቴሌግራም ዝኸውን እዩ። ስለዚ ሲሚንቶ ሎማዓንቲ 1000 ቅርሺ ውዒሉ እኒኦ ማለት እዩ። ስለዚ ቆንጆ ዝኾነ ዋጋ እዩ፣ ተጠቐሙሉ። ውዒልኩም ትኾንኩም ላ ኣብ ናይ ቴንዲኖ ለ ንእሽተይ ዝቐነሰ ዋጋታት እኒኦ። ኣብ ናይ 16፣ ኣብ ናይ 10 ምናምን ለ ብጣዕሚ ዓብዪ ዝኾነ ለውጥታት እኒኦ። ስለዚ ቆንጆ ዝኾነ ዋጋ እዩ እኒኦ። ክልቲኡ ቴንዲኖ እና ሲሚንቶ ሓሪፍ ዝኾነ ዋጋ እዩ እኒኦ። ብሎኬት ሎም ትሪእዎ ኣለኹም እዩ፣ 31 ቅርሺ፣ 32 ቅርሺ እኒኦ። ስለዚ ብኡ ጌርኩም ተጠቒምኩም ምግዛእ ትኽእሉ ኢኹም። ኸዚ ግን ለሕልፈኩም ቀፂለ ናብ ናይ ሓሸዋ እና ፀፀር ዋጋ ክንደይ እኒኦ ልብል ምርኣይ ንቐፅል ማለት እዩ። ስለዚ ሓሸዋ እና ፀፀር ኸ ክንደይ እኒኦ ልብል ድማ ንርኢ ተለና ናይ እምኒ ዋጋ ለ ክነግረኩም እየ። ናይ ባህር ዛፍ ኦማት ዋጋ ንእሽተይ ኣብ ተፀቦይና እዘን ክልተ ሰለስተ መዓልትታት እዚን ቀፀልቲ ለለዋ ኣብ ለን ንወይኒ ከቕርበልኩም እየ። ምስ ናይ ቆርቆሮ ገይረ ቆርቆሮ ለ ክንደይ ልብል ምስኡ ሓዊሰ ክነግረኩም እየ። ሚስማር፣ ቆርቆሮ፣ ኦም ገይረ ብሓደ ሰለስቲኡ ከቕርበልኩም እየ ንወይኒ ማለት እዩ። ግን ናይ ሎማዓንቲ ግና ናይ እምኒ ዋጋና ናይ ሓሸዋ ፀፀር ለሎ ዋጋ ግን ክንደይ እኒኦ ልብል ንርኢ ተለና ማለት እዩ። ስለዚ ሎማዓንቲ ሶኒ ሃም ምዃኑ መጠን ሓሸዋ ክንደይ እኒኦ ተልኩምኒ፣ ሓሸዋ ብለመና እዩ ልግነ ኣሎ። ብፍላይ ኣብ ከተማ መቐለ ዘለኹም፣ ኣብ ካልኦት ከተማታት ትግራይ ቀኒሱ ልብል ሓደ ሓደ ኮሜንታት እናረእኹ ነይረ እየ። ቀኒሱ ልብል ወግዕታት ነይሩ። ግን ኣብ ከተማ መቐለ ግን ብጣዕሚ ብለመና እዩ በቃ ዝሽወጥ ኣሎ። ማለት ነዳዲ ኣይዋፀና ካብ መቐለ ናብ መቐለ ባዕሉ ኮይኑ ማለት እዩ። ብጣዕሚ ከቢድ ዝኾነ ዋጋ እዩ እኒኦ። ክንደይ እኒኦ ተልኩምኒ ሓሸዋ 44,000 እናተሸጠ ይርከብ። ሓሸዋ ንሲኖትራክ 44,000 ሕሰብዎ። 30 ገለ ነበረ፣ 32፣ 30 ምናምን ነበረ። ብሓደ ግዜ ነጢሩ 44,000 በፂሑ እኒኦ ማለት እዩ። ትራንስፖርት ከም ትሪእዎ ኣለኹም ብጣዕሚ መፀገሚ ኮይኑ ትራንስፖርት ናብ መጨረሻ ማለት እዩ። ነዳዲ ስለ ዝኾነ ኪሳራ እናኾኖም ሓቆም እዮም ላ። ንእሽተይ ካብ ከተማ ውፅእ ኢልካ ንምኻድ ተደሊኻ ብጣዕሚ ገንዘብ መጣይቕካ ኣይቀሪ። ብጣዕሚ ዓብዪ ወጪ ስለተውፅእ ነዳዲ ማለት እዩ። ልክዕ ለ ግን ኣብ መቐለ ናብ መቐለ ኸዚ ካብ ዳግማ ምሳል ናብ ዝኾነ ሰፈር ንምኻድ ኸዚ ዋላ ባዕሉ ብጣዕሚ ዓብዪ ዝኾነ ወጪ እዩ ንባዕሉ ማለት እዩ። ስለዚ ኣብ ውሽጢ መቐለ ኮይኑ እዩ ከምዚ ዝሽወጥ ኣሎ ረእዩ ማለት እዩ። ናብ ካልኦት ከተማታት ትግራይ ክለኣኽ እንተኾይኑ ሓሸዋ ኸዚ እስካዕ 50፣ 60 ክበፅሕ ይኽእል እዩ ማለት እዩ። ስለዚ ኣብ ካልኦት ከተማታት ትግራይ ግን ህንደይ ይሽወጥ ኣሎ ልብል እስቲ ኣብ ኮሜንት ፀሓፉለይ። ጠይቕኩም ነበርኩም ሰባት ወይ ድማ ቅድሚ ሕዚ ኣብዘን ዝሓለፋ ክልተ ሰሙናት ገዚእኩም ነበርኩም ሰባት ኣብ ኮሜንት ፀሓፉለይ። እስካዕ ህንደይ ይሽወጥ ኣሎ ልብል ንምፅራይ ካልኦት ሰባት ለክትጥቀሙሉ ምእንተይ እስቲ ለሎ ሓሳባትኩም ኩሉ ኣብ ኮሜንት ፀሓፉለይ ማለት እዩ። ግን ሎማዓንቲ ግን ሓሸዋ 44,000 እኒኦ። ግን ካባየ ግን ሓደ ኣድቫንቴጅ ሒዘልኩም መፂእ እኒኦኹ። እንታይ እዩ ኢልኩም ንሱ ቅድሚ ኸዚ ብ30 ገለ ዝሸጥዎ ነበሩ፣ ከይሸጥዎ ለሙጥዎ ነይሮም ሰባት። ካብኣቶም ንእሽተይ ብዝተፈላለዩ ኬዝ ምኽንያት ስለመጥዎ ስለነበሩ ምስኦም ከጋዝአኩም ትደልዩ ሰባት ብፍላይ ኣብ ከተማ መቐለ ዘለኹም ካብኦም ወሲደ ብ30 ገለ ከጋዝአኩም ይኽእል እየ። ብቻ ብኢሞ፣ ዋትሳፕ፣ ቴሌግራም ብውሽጢ መስመር ኣዋግዑኒ። ኣነ ብልሓሸ ዋጋ ከይደ ከሻውጦ ወይ ከጋዝአልኩም ይኽእል እየ ማለት እዩ። ቆንጆ ሓሸዋ እዩ። ኣብቲ ቪድዮ ትሪእዎ ኣለኹም ናይ ተንቤን ናይ ዝተፈላለዩ ከተማታት ትግራይ ቆንጆ ሓሸዋ ተባሂሉ ዝመፅእ እዩ። ከም ትሪእዎ ኣለኹም ማለት እዩ። ስለዚ ናይዚ ሓሸዋ እዚ ዋጋ ግን ናይ ሎማዓንቲ 44,000 እኒኦ። ግን ልሓሸ ዋጋ ካባየ ትደልዩ ሰባት ኣለኹም ግን ኣዋግዑኒ። ስለዚ ካሊእ ግን ኣብኡ ተለኹ ነግረኩም ናይ ፀፀር ዋጋ እዩ። ፀፀር ለክንደይ ይሽወጥ ኣሎ ተልኩምኒ፣ ፀፀር 32,000 ካብ ናይ ብቐዳማይ ንእሽተይ ምንም ለውጢ ይገበረ እዩ ዝላ 32,000 እኒኦ ይሽወጥ ኣሎ ማለት እዩ። እቲ ፀሊም ፀፀር ማለት እዩ። መህደም ልኾን እቲ ፀሊም ፀፀር 32,000 እናተሸጠ ይርከብ ማለት እዩ። ስለዚ እዛ ዋጋ እዚኣ ሎማዓንቲ እያ ክትኾን ትኽእል። ኣብ ናጋ ንቕየር ዶ ይፀንሕ ልብል ዋጋ ዝፍለጥ ነገር የለይ። ግን ሓሸዋ 44,000 ንሲኖትራክ ፀፀር ለኸሙ ማለት እዩ። ስለዚ ትራንስፖርት ንነጋገር ንኽእል ኢና። ካብ መቐለ ኮንኩም ኣነ ልመኽረኩም ካብ መቐለ ውፃእ ትወስዱ ሰባት ከይትሓስብዎ ብስሩ ምንም ኣይጠቕመኩም፣ ኪሳራ እዩ ብስሩ ማለት እዩ። ኣብ ዓድኹም ብታ ለላ ዋጋ ምግዛእ ትሕሽ። ግን ሲሚንቶ፣ ቴንዲኖ፣ ካልኦት ሰራሚካት፣ ቀለም ትደልዩ ሰባት ኣለኹም ግን ተናግሩኒ ትኽእሉ ኢኹም። እሱ ገዚአ ክልእኸልኩም ይኽእል እያ። እዚ ሓሸዋ ፀፀር ግን ምንም ስለለይኮነ ለውጢ ስለለይብሉ ኣብ ከተማኹም ተትገዝኡ ዝሓሸ ነገር ትረኽቡ ትኽእሉ ኢኹም ማለት እዩ። ስለዚ 32 ፀፀር ኢና ኣለና፣ ሓሸዋ ድማ 44,000 ይሽወጥ ኣሎ ማለት እዩ። ሎማዓንቲ ሶኒ ሎማዓንቲ ዝመሓላለፈልኩም ዘሎ ፕሮግራም ማለት እዩ። ስለዚ እምኒ ኸ ክንደይ እኒኦ ተልኩምኒ፣ እምኒ እስካብ 13፣ 14,000 እኒኦ ልበሃል እኒኦ። እሱ ለ ኸዚ ለ እምኒ ለ ብሰብ ሰብ ጌርካ እዩ ዝርከብ ሎ፣ ብዙሕ ለ ኣይግነይ ሎ ኣብዚ ኸዚ ሰዓት። ብጣዕሚ እዩ ልገርም። ብጣዕሚ እዩ ኣብ ናይ ሓሸዋና ፀፀር ኣብኡ ለሎ እምኒታት ዋጋ ብጣዕሚ እዩ ሕውሱስ እዩ ዕዳጉ። እንታይ ምዃኑ ይፈልጥ ይተረደኒ ኣነ ንባዕለይ። ብስሩ ሰባት ላናጊረ ነይረ፣ ግን በቃ ኣብ ኩሉ እዩ በቃ ኣቢሉ እኒኦ ብማል ዝወግዕታት ከምዚ ነገርኩም ኣለኹ ማለት እዩ። እምበይ ተሃልዩ ሓድሽ ነገር ግን ከፍልጠኩም እየ ማለት እዩ። ግን እምኒ እስካዕ 13፣ 14 ክትረኽቡ ትኽእሉ ኢኹም ማለት እዩ። ስለዚ እዚ ይመስል ለሎማዓንቲ ንሶኒ ነበረ ፕሮግራመይ ማለት እዩ። ኣብ ናጋ ግን ናይ ቆርቆሮ ኦም ሚስማር ገይረ ሓዋዊሰ ከቕርበልኩም እየ። ኣብ ቀፀልቲ ናይ ቀለምን ሰራሚክን ኣብላ ንኸድ ኢና፣ ክንደይ ሓድሽ ለውጥታት ዶ ይፈጥሩ ኣለዉ ንብል ናርአና ንኸድ ኢና። እስካዕ መወዳእታ ግን ምሳይ ስለ ዝፀናሕኩም ብጣዕሚ እናመስገንኹ፣ ቻናል እዚ ንክዓቢ ኸዚ ለ ሰብስክራይብ ለይገርኩም ሰባት ሰብስክራይብ ገሩ፣ ቻናልና ንዕብዮ። ኣብ ቀፀልቲ ለለ ተስፋታት እኒኦ፣ ናይ ካሜራ ዓቢና ንእሺ ዝተፈላለዩ ፕሮግራማት ንሰርሐሉ ግዜ ቀረባ ይመስለኒ። ስለዚ ኩለኹም ብተኻለኩም መጠን ሰብስክራይብ ለይገርኩም ሰባት ሰብስክራይብ ገሩ፣ ሼር ገሩ ነዚ ቪድዮ ዝለ ናብ ዝተፈላለዩ ሰባት፣ ኣብ ኮሜንት ንትህቡኒ ፍቕሪ ግን ብጣዕሚ እናመስገንኹ ሎማዓንቲ ነበረኒ ፕሮግራም እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ልመፀኩም ሰላም ንዓኻትኩም ይኹን ደቂ ዓደይ። ቻው።